ሃሌሉያ ሃነጻ ልዑል ሃሌሉያ ሃነጻ ልዑል ሃነጻ ልዑል ሃነጻ ልዑል ሃነጻ ልዑል ሃነጻ ልዑል ሃሌሉያ ሃነጻ ልዑል ሃነጻ ልዑል ሃነጻ ልዑል ሃነጻ ልዑል ሃሌሉያ ሃሌሉያ ሃነጻ ልዑል ሃሌሉያ ሃነጻ ልዑል ሃነጻ ልዑል ሃነጻ ልዑል ሃነጻ ልዑል ሃነጻ ልዑል ሃሌሉያ ሃነጻ ልዑል ሃነጻ ልዑል ሃነጻ ልዑል ሃነጻ ልዑል ሃሌሉያ ሃሌሉያ ሃነጻ ልዑል ሃሌሉያ ሃነጻ ልዑል ሃነጻ ልዑል ሃነጻ ልዑል ሃነጻ ልዑል ሃነጻ ልዑል ሃሌሉያ ሃነጻ ልዑል ሃነጻ ልዑል ሃነጻ ልዑል ሃነጻ ልዑል ሃሌሉያ። በስመ አብ ወወልድ ወመንፈስ ቅዱስ አሃዱ አምላክ። በክርስቶስ ክርስቲያን በወልዱ ውልዳን በመንፈስ ቅዱስ መንፈሳውያን ዝተሰመኹም ስድራ እግዚአብሔር ከመይ ጸኒሕኩም። ቅዱስ እግዚአብሔር አምላክና ኢየሱስ ክርስቶስ ዘለዓለማዊ አቦ ኃያል አምላክ ፈቃር ዝኾነ ቅዱስ አምላክና ኢየሱስ ክርስቶስ ብድጋሜ ክብርን ምስጋናን ንዑ ይኹን። እሱ ክጽዋዕ ክሳብ ዘይተርፍ ወላዲት አምላክ ንጽሕተ ንጹሓን ቅድስት ድንግል ማርያም ወላዲት አምላክ ሰአሊተ ምሕረት አቁራሪተ መዓዝ ዝኾነት ወላዲት አምላክ ክብርን ምስጋናን ንዓ ይኹና። ኩሎን ቅዱሳን አቦታትና ነቢያት፣ ሐዋርያት፣ ጻድቃን፣ ሰማዕታት እግዚአብሔር አምላክ ክብሪ ከም ዝሃቦም ክብርን ምስጋናን ንዑም ይኹንም። በዚህ ሎም መዓንቲ እንመሃሩ ኃይለ ቃል ሰነ ህንጸተ ቤታና ቅዳሴ ቤታ ናይ ወላዲት አምላክ በዚህ ሰነ ዓብይ በዓል እነኽብሮ ህዝበ ክርስቲያን ኩላትና በዚህ ሎም መዓንቲ ነደና ቅድስት ድንግል ማርያም ወላዲት አምላክ ዝኣተወላ ቃል ኪዳን ህንጸተ ቤታና ቅዳሴ ቤታ ተባሂሉ ዝጽዋዕ ዝተመሰረተ ስብሃተ እግዚአብሔር ዝበጽሐሉ ቅዱስ ስጉን ክቡር ደሙን እንቅበለሉ ምስ ቅዱሳን መላእኽቲ እንዝምረሉ ቅዱሳት መካን ወይ ደሞ ቅዱሳን ቤተ ክርስቲያን ቅድስት ቦታ ተባሂሉ ዝጽዋዕ ጎይታ ከዓ ሐዋርያት ኣብቲ ብዘመነ ብሉይ ብፍቃደ እግዚአብሔር ኣብ ዝተሃነጸት ቤተ መቅደስ እንዳተረኸበ ትምህርቲ ምህር ተኣምራትን ይፍጽም ከም ዝነበረ መጽሓፍ ቅዱስ ዝገልጸልና እዩ። ሐዋርያት ጸጋ መንፈስ ቅዱስ ድሕሪ ምቕባሎም ዕጫ ኣውዲቖም ሃገረ ስብከት ተኸፋፊሎም ነቲ ጎይታ ዝኣዘዞም ትእዛዝ ንክፍጽሙ ኣብ ኩሎም ኣዝናተ ዓለም ተበተኑ ይብል። ስለዚ ሐዋርያት ድሕሪ ስብከተ ወንጌል ዕጫ ኣዋዲቖም ናብ ኣርባዕተ ማእዝን ዓለም ሁሩ ወመሃሩ ውስተ ኩሉ ኣጽናፍ ዓለም ናብ ኩሉ ዓለም ወንጌለይ ኣብጽሑ እንዳበለ እግዚአብሔር አምላክ ኢየሱስ ክርስቶስ ንሐዋርያት ትምህርተ ወንጌል ናብ ኩሉ ዓለም ኣብጽሑ ከም ዝበሎም በዚ መሰረት ከዓ ኣብ መንጎ ኣሕዛብን መምለክያን ጣዖትን ኣብ ዝተረኸብሉ ንቶም ኣሕዛብ እውን ናብ እምነት ክርስትና ድሕሪ ምምላሶም ቤተ ጣዖትን ምግዳፎም እቶም ኣመንቲ ስርዓተ ኣምልኾ ዝፍጽሙሉ ቦታ ክፍለዩ ንሐዋርያት ተላበዎን። በዚ መሰረት ከዓ ሐዋርያት ብጸሎት ናብ እግዚአብሔር ኣመልኪቶም እቲ ቀዳመይቲ ኣብ ዘመነ ሐዋርያት ዝተሃንጸት ቤተ ክርስቲያን ኣብ ፊልጵስዩስ ተተኽለት። ስለዚ ኩሉ ግዜ እታ ቀዳመይቲ ቤተ ክርስቲያን ዝተሃንጸትላ ኣብ ፊልጵስዩስ ዝተተኽለት ብሐዋርያት እግዚአብሔር አምላክ ዝነገሮም ንሐዋርያት ይብል። ስለዚ ቅድስቲ ቤተ ክርስቲያን መጀመርታ ቀዳመይቲ ዝተሃንጸትሉ ኣብ ፊልጵስዩስ ይብል። ብዛዕባ ኣተሃናንጻ ከዓ ብዝምልከት ኮነ ጎይታ ባዕሉ ንቶም ብሱባኤ
زحاتتو حواريات بسلست أمان جرو قمتو 24 سلازي نهاوريات بعلو قويتا مدهنان إيسوس كريستوس قمتو 24 قدو دما 10 تخلت أمت عقمي قبروا بولمي زيد ما تو 24 كهنات نا 24 كهنات مثالي إتم 10 تخلت خا نا 10 تخلت حواريات مثالي مسرح متجمرة بتقبل بجزء أمريكا كله تفصمه إذا كله دما عدنا كدست دينجل مريم مس عرقت دحري 4 عامين سلازي عدنا كدست دينجل مريم مس عرقت دحري 4 عامات دحري 4 عامات ب10 سنة إذا علت زي دما هنصة بيتها تباهيرو تخبره سلازي بزي علت زي عدنا كدست دينجل مريم دحري 4 عامات سنة 10 هنصة بيتها تباهيرو بعوي خبري تخبره دحر هنصة بيتها دما قويتا سماياو هبستي صواع نعدنا صواع سماياوي حزو نعدنا تابوت نهاوريات دما لوكان غيرو بعلو قديسو كبر دومو قدس سكوغو نهاوريات قديسو اقربومي كمزي دما امي ازياس انتوموني كمز غبرو كومو دما غبرو دما يلو اززوم سلازي نهاوريات تاي غبرو نسخاتكم دما كمزي غبرو نهزبي نكلو اصنح عالم مهاريد دما اززوم سلازي ناي بويتا بعلو زقدس العلت بمخانو ببعموتو قداسي بيتا اندابلنا بفوليكا ان خبرو قدس تخنه بوتا ايو سلازي قدست بيتا كريستيان بزي لما انت هنصت بيتا تباهيلو زخبرلو ناي ولاديت املاك ناي قدست قدوسان ام املاك هنصت بيتا تباهيلو زخبر بعال ايو زتهانصلو بوتا قموتو ب24 قولنو ب10 تخلت هاوريات زمستل ب24 كهنات እግዚአብሔር አምላክ ሱባኤአትዮም ለሃዋርያት ዝገለጸሎም እዩ ናይደና ቅድስት ድንግል ማርያም ሰሚዕካ ዘይጽገብ ናይደና ቅድስት ድንግል ማርያም ወላዲት አምላክ ስማ ከይተረፈ መድኃኒት ዝኾነት ናይደና ቅድስት ድንግል ማርያም ስማታ ፊደላ ከይተረፈ ማ ማለት ማሂደረ መለኮት ما ماله ما هيدر ملكوت لوقاس وينجل معرف حدا سقاب فقري 30 حموشن زل هيدك قال ماله رغبيه يبلا سولومون رغبيه يبلا سولومون نغ سولومون برغبي زمسللا ماله مهليه كلته فقد 14 يا ينقادو حبچ كل فطره ناراخي ينقادو كل فترة نابخي يتأمت نسأل ومسجد ومستصري كله حقيقة مالت قدامات أبوتات كاموت نبهيوت تسجعورو لمغون مؤمنان كلاتنا بودا بإيسوس كريستوس آمنا بقال كدانا تمهزنا لمن قصة سمايات المورس تصفى نجبر الله عدنا قدست دنجل مريم مدهانيت إياه سلازي عدنا قدست دنجل مريم ناي كلاتنا مدهانيت زخونت مدهانيت بإيسوس كريستوس مدهانيت زرخبنا منا إيسوس كريستوس منا نايزل علم زخونه قدوس እግዚአብሔር አምላክና ኢየሱስ ክርስቶስ ንዓና ደቀ ሰባት በዚሎም ማዓንቲ እዚያ ክቡር ዶሙን ቅዱስ ስጉን ተፈቲቱ ንምእመናን ዝተቀበልና ዕለት ዝተጀመረሉ ህንጸተ ቤታ ቅዳሴት ቤታ ተባሂሉ ዝጽውዕሉ ሰነ 21 ቅዳሴ ቤታ ተባሂሉ ሐዋርያት ቀዲሶም እግዚአብሔር አምላክ በዓል ቀዲሱ ዘቅረበሉ ዕለት እዩ ስለዚህ አንሕና በዚሎም ማዓንቲ እንካፈሎ ናይደና ናይ ቅድስት ድንግል ማርያም ወላዲት አምላክ ተሰሚዕ ዘይጽገብ ንዓና እግዚአብሔር አምላክ ዝሃበና መና ኢየሱስ ክርስቶስ ወላዲት አምላክ ዝወለደትልና አደጎይታ ተባሂላ እትጽዋዕ እግዚአብሔር አምላክ ዝኽበራ መንፈስ ቅዱስ በዓል ጸጋ መንፈስ ቅዱስ ዝሓደረኪ ጸጋ እግዚአብሔር አምላክ ዝመልአኪ ካባንስቲ ዝተባረኽኪ ካባንስቲ ፍልይቲ ዝኾንኪ እኺ ኢሉ እግዚአብሔር አምላክ ዘኽበራ عد إيو أو قداسي مريم نو እግዚአብሔር አምላክ ናብ ምድሪ ጠመተ አስተንፈሰ ወኢረከበ ዘከማቲ ወአፍቀረ መዓዛዝ አቺ ከምናት ክዝበለ መዓዛ ከምናት ክዝበለ ጣዕሚ አይረከበን እግዚአብሔር አምላክ ነደና ንቅድስት ድንግል ወላዲት አምላክ አመናዊት ቤተ መቅደስ ተባሂላ እትጽዋዕ አመናዊት ቤተ መቅደስ ቅድስት ቅዱሳን ወላዲት አምላክ ማሂደረ መለኮት ተባሂላ እትጽዋዕ ክብርቲ አደ ንዓና እንደቅ ሰባት ዝተዋሃበት
አደ ክብርቲ ወላዲት አምላኽ ኢየሱስ ክርስቶስ ንዓና ንደቂ ሰባት ዝሃበና መስተሰሪ ኃጢአት ዝኾነትና አደና بحقيقة تجمعنا زنبرنالو እግዚአብሔር አምላክ ግና ና ምድር ጠሚቱ ከም አኽብርትን ንጽህትን አይረኸበን محدريቱ ከዓ ገበራ ቀደሳ ከዓ እግዚአብሔር አምላክ ስጋዕ ዘለዓለም ከዓ አኽበራ ይብል ስለዚህ እግዚአብሔር አምላክ ንዓናን ወላዲት አምላክ ዝሃበና በዚ ሰዓት እዚ በዚ ዕለት እዚ ክቡር ዝኾነ መድኃኒ ዓለም ኢየሱስ ክርስቶስ ክቡር ዝኾነ ስጉኡ ቅዱስ ዝኾነ ደሙን እግዚአብሔር አምላክ ኣብ ወንጌል ዮሐንስ ምዕራፍ شدشته فقد 54 نزلوا سجاي زبلع دبيسته نايزل على هوت اللاتو أنا أو كنبري نسخة أباي كنبري بزولو እግዚአብሔር አምላክ ክብር ትዝኾነት አደዝ ሃበና ክብርን ምስጋናን ንይኹኖ ናይ ኩሎም ቅዱሳን አቦታትና እግዚአብሔር አምላክ ዝኽብሮም ክብርን ምስጋናን ንዕኦም ይኹኖም ለዚ ኢሎም ማዓንቲ ህንጸተ ቤታና ቅዳሴ ቤታ ናይ ወላዲት አምላክ ክብርን ምስጋናን ንዓ ይኹን ወስብሃት ለእግዚአብሔር ወለወላዲት ድንግል ወለመስቀሉ ክብር ይትአኮት ወይሰባህ ስሙ ለእግዚአብሔር ወትረ በኩሉ ጊዜ ወበኩሉ ሰዓት